ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሊድል ዶችላንድ ቱር ዓርቢ 22 ነሓሰ ብኻልኣይ መድረኹ ቀጺሉ። ኣብዛ ተቐዳደምቲ 190.3 ኪሎ ሜትር ሸፈንላ ውድድር፣ ኤኳዶራዊ ኣባል ዩናይትድ ኣረብያን ኤሚሬትስ ጆናታን ናርቫኤዝ ንውድድሩ ብ4 ሰዓትን 27 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል እስራኤል ፕሪምየር ቴክ ራይሌ ሺሃንን ኖርዌጃዊ ኣባል ኡን ኤክስፕሮ ሶረን ዋረንት ጆልድን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ኣባላት ጀርመናዊት ጋንታ ባይክ ኤድ ካብ ዕዉት መድረኽ ብ2 ደቂቕን 31 ካልኢትን ድሒሮም ሚልክያስ ማእከለ መበል 65፣ ዩኤል ሃብተኣብ ድማ መበል 66 ተርታ ሒዞም ሕንጻጽ ረጊጾም። በዚ መሰረት ኖርዌጃዊ ሶረን ዋረንት ጆልድ ብ9 ሰዓትን 7 ደቂቕን 45 ካልኢትን መሪሕነት ናይዚ ውድድር ጨቢጡ። ዕዉት መድረኽ ጆናታን ናርቫኤዝ ብሓንቲ ካልኢት ድሒሩ ካልኣይ፣ ኣሜሪካዊ ራይሌ ሺሃን ድማ ብኣርባዕተ ካልኢት ድሒሩ ሳልሳይ ተርታ ሒዙ። ሚልክያስ ማእከለ ብ2 ደቂቕን 54 ካልኢትን ድሒሩ መበል 61፣ ዩኤል ሃብተኣብ ብ3 ደቂቕን 10 ካልኢትን ድሒሩ መበል 64 ተርታ ሒዙ ኣሎ። ሶረን ዋረንስ ጆልድ ብ22 ነጥቢ ቀዳማይ፣ ማቲው ብረምነን ብ18 ነጥቢ ካልኣይ፣ ጆናታን ሚላን ድማ ብተመሳሳሊ 18 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ሄዴማን ብ10 ነጥቢ መሪሕነት ኣንበሳ ዓቐብ ተረኪቡ። ሶረን ዋረንስ ጆልድ መሪሕነት ብሉጽ መንእሰይ ተረኪቡ። ሚልክያስ ማእከለ መበል 28፣ ዩኤል ሃብተኣብ ድማ መበል 31 ተርታ ሒዞም። ብጋንታ ኡኖ ኤክስ ፕሮ ቀዳመይቲ ኮይና ትመርሕ ኣላ። ባይክ ኤድ ብ5 ደቂቕን 3 ካልኢትን ድሒራ መበል 15 ተርታ ተሰሪዓ ኣላ። ሊድል ዶችላንድ ቱር ቀዳም 23 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 175.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ዙር ሮኖዊ ዓርቢ 22 ነሓሰ ብሳልሳይ መድረኹ ኣብ ዝቐጸለሉ፣ ሆላንዳዊ ማቲው ቫን ደር ፖል ቀዳማይ ኮይኑ ተዓዊቱ። ኣብዛ ተቐዳደምቲ 181.8 ኪሎ ሜተር ሸፈንላ ውድድር፣ ማቲው ቫን ደር ፖል ንቤልጅማዊ ኣባል ሎቶ ኣርናው ዲላይ በሊጹ ንውድድሩ ብ3 ሰዓትን 50 ደቂቕን 53 ካልኢትን ቀዳማይ ኮይኑ ሕንጻጽ ረጊጹ። ኣርናው ዲላይ ካልኣይ፣ ቤልጅማዊ ቲም ዊለንስ ድማ ብ12 ካልኢት ድሒሩ ሳልሳይ ተርታ ሒዙ። ኣባል ኢንተርማርሸ ቢንያም ግርማይ ብደቂቕን 43 ካልኢትን ድሒሩ መበል 42፣ ናትናኤል ተስፋጽዮን ድማ ብ6 ደቂቕን 13 ካልኢትን ድሒሩ መበል 67 ተርታ ሒዙ። ኣብዚ ዓመት ሽዱሽተ ናይ መድረኽ ዓወት ከመዝገብ ዝበቕዐ ማቲው ቫን ደር ፖል በዚ ዓወት ተሓጊዙ ድምር ዓወቱ ናብ 56 ኣበሪኹ ኣሎ። በዚ መሰረት ቤልጅማዊ ኣባል ሎቶ ኣርናው ዲላይ ብ11 ሰዓትን 5 ደቂቕን 47 ካልኢትን መሪሕነት ዙር ሮኖዊ ተረኪቡ። ማቲው ቫን ደር ፖል ብሓንቲ ካልኢት ድሒሩ ካልኣይ፣ ቲም ዊለንስ ድማ ብ21 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ2 ደቂቕን ሓደ ካልኢትን ድሒሩ መበል 36፣ ናትናኤል ተስፋጽዮን ብ20 ደቂቕን 19 ካልኢትን ድሒሩ መበል 106 ተርታ ተሰሪዑ ኣሎ። ብነጥቢ ፓቨል ቢትነር ብ55 ነጥቢ ቀዳማይ፣ ኦላፍ ኮጅ ብ53 ነጥቢ ካልኣይ፣ ኣርናው ዲላይ ብ50 ነጥቢ ሳልሳይ፣ ቲም ሜርለር ብ45 ነጥቢ ራብዓይ፣ ቢንያም ግርማይ ብ36 ነጥቢ ሓምሻይ ተርታ ሒዙ ኣሎ። ሆላንዳዊ ኣባል ኣልፔሲን ቲቦር ዴል ግሮሶ መሪሕነት ብሉጽ መንእሰይ ተረኪቡ። ዙር ሮኖዊ ቀዳም 23 ነሓሰ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 198.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ሳልሳይ ናይ መወዳእታ ናይ ግራንድ ቱር ውድድር ናይዚ ዓመት ዝኾነ ቮልታ ስጳኛ ቀዳም 23 ነሓሰ ንመበል 80 ግዜኡ ክካየድ እዩ። ኣብዞም ናይ 21 መድረኻት ድማ ተቐዳደምቲ ብሓፈሻ 3151 ኪሎ ሜተር ዝርሕቀት ውድድር ክሽፍኑ እዮም። ኣብዚ ናይ ሎሚ ዓመት ውድድር ቮልታ ስጳኛ ከም ዴንማርካዊ ዮናስ ቪንጌጋርድ፣ ማድስ ፔደርሰን፣ ጃኦ ኣልሜዳ፣ ቤን ኦኮነር፣ ቶማስ ፒድኮክ፣ ያስፐር ፊሊፕሰን፣ ጁልዮ ቺኮነ፣ ሁዋን ኣይሶ፣ ማቴዮ ዮርጊንሰን፣ ፊሊፖ ጋና፣ ሎሬንዞ ፎርቱናቶ፣ ፌሊክስ ጋል፣ ኣንቶኒዮ ቲበሪ፣ ጀይ ቫይን፣ ጉላም ማርቲን፣ ስቴፋን ኩንግ፣ ዴቪድ ጋብዱ፣ ማግናስ ሼፊልድ፣ ሳንቲያጎ ሳንቲያጎ ቡትራጎ፣ ሚኬል ላንዳ፣ ኣሌክስ ሴጋኣርት ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፉ እዮም። ኣብዚ ናይ ሎሚ ዓመት ውድድር ቮልታ ስጳኛ ድሕሪ 2023 ዛጊት ናይ ግራንድ ቱር ዓወት ከመዝግብ ዘይከኣለ ኣባል ቲም ቪዝማ ዮናስ ቪንጌጋርድ ናብ ጎደና ዓወት ግራንድ ቱር ክምለስ ልዑል ግምት ረኺቡ ኣሎ። ናይ ታዴ ፖጋቻ ጋንታ ዩናይትድ ኣረብያን ኤምሬትስ ኣብዚ ውድድር ብመሪሕነት ጃኦ ኣልሜዳን ኹዋን ኣዩሶ እናተቐለሰት ዳግማይ ኣብ ናይ ግዜ ውድድር ኣንጻር ቪንጌጋርድ ክትጠማጠም እያ። ኣብዚ ናይ ሎሚ ዓመት ውድድር ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ንኤርትራ ኣብዚ ውድድር ዝውክላ እንኮ ተቐዳዳማይ ክኸውን እዩ። ኣብ ቮልታ ስጳኛ ንራብዓይ ግዜኡ ንምስታፍ ኣብ ምቅርራብ ዝርከብ ኣማኑኤል፣ ወዲ ጋንቱ ናይ ቅጽበታዊ ውድድር ክኢላ ዴንማርካዊ ማድስ ፔደርሰን ናይ መድረኽ ዓወትን ንናይ ነጥቢ ውድድር ንምዕዋት ኣብ ዝገብሮ ቅልስ ሓደ ካብቶም ወሳኒ ናይ ጋንታ ስራሕ ክዓዪ ልዑል ትጽቢት ተገይርሉ ኣሎ። ኣብ ሳልሳይ መድረኽ ቱር ደ ፍራንስ ብሰንኪ ዘጋጠሞ ናይ ምውዳቕ ሓደጋ ቀጠልያ ማልያ ናይ ምዕዋት ሕልሙ ዝተቖጽዮ ቤልጁማዊ ያስፐር ፊሊፕሰን ብመንገዲ ዓወት ናይ ነጥቢ ውድድር ቀጠልያ ማልያ ናይ ቮልታ ስጳኛ ናይ ቱር ደ ፍራንስ ክሳርኡ ክድብስ ልዑል ትጽቢት ገይሩሎ። ኣብዚ ውድድር ያስፐር ፊሊፕሰን ኣብ ናይ ነጥቢ ውድድር ካብ ማድስ ፔደርሰን፣ ኢታን ቬርኖን፣ ጄክ ስቲዋርት፣ በን ተርነር፣ ብሪያን ኮካር፣ ካስፐር ቫን ኡደን ዝኣመሰሉ ናይ ሽኳ ክኢላታት ብድሆ ክገጥሞ ትጽቢት ይግበር። ኣብ ዝሓለፉ 10 ዓመታት ንቮልታ ስጳኛ ብውህሉል ግዜ ተዓዊቶምሉ ዝነበሩ ተቐዳደምቲ ምስ እንዕዘብ፣ ዝሓለፈ ዓመት ፕሪሞዝ ሮግሊች ኣብ 2023፣ ኣሜሪካዊ ሴፕ ኩስ ኣብ 2022፣ ቤልጁማዊ ሬሜኮ ኤቨኖፐል ካብ 2019 ክሳብ 2021፣ ስሎቬንያዊ ፕሪሞዝ ሮግሊች ኣብ 2018፣ ብሪጣንያዊ ሳይሞን ያተስ ኣብ 2017፣ ብሪጣንያዊ ክሪስ ፍሩም ኣብ 2016፣ ኮሎምቢያዊ ናይሮ ኪንታና ኣብ 2015 ድማ ኢጣልያዊ ፋቢያን ኣሩ ነዚ ውድድር ተዓዊቶምሉ ነይሮም። ስሎቬንያዊ ፕሪሞዝ ሮግሊች ምስ ስጳኛዊ ሮቤርቶ ሄራስ ብማዕረ ኣርባዕተ ዓወታት ቮልታ ስጳኛ ክብረ ወሰን ናይዚ ውድድር ሒዙ ዝርከብ ተቐዳዳማይ እዩ። ስጳኛዊ ኣልቤርቶ ኮንታዶርን ስዊዘርላንዳዊ ቶኒ ሮሚንገርን ድማ ብሰለስተ ዓወታት ኣብ ካልኣይ ተርታ ዝስርዑ ተቐዳደምቲ እዮም። ስዑዳዊት ክለብ ኣል ኢትሓድ ብጸቕጢ ኣጥቃዓያ ካሪም ቤንዘማ ተደፋፊኣ ንኣከፋፋሊ ማንቸስተር ዩናይትድ ብራዚላዊ ካዝሜሮ ንምፍራም ኣብ ታርጌታ የእትያቶ ምህላዋ ተገሊጹ። ኣብ ሪያል ማድሪድ ምስ ካዝሜሮ ብሓባር ተጻዊቱ ዝነበረ ቤንዘማ ዳግማይ ምስቲ ብራዚላዊ ብሓባር ንምስራሕ ንክለቡ ኣል ኢትሓድ ክትዕድጎ ድፍኢት ዝገብረላ ዘሎ። ምምጻእ ካዝሜሮ ናብ ኣል ኢትሓድ ንመሳርዕታ ጋንታ ከም ዝተርንዕ እምነት ቤንዘማ እዩ። ብዘይካዚ ኣል ኢትሓድ ኣብ ዘቤታውን ኣህጉራውን ውድድራት ደሚቓ ንምውጻእ ምምጻእ ካዝሜሮ ናብ መሳርዕ ጋንታ ከም ኣወንታዊ መመላእታ ከም እትርእዮ ነዚ ጉዳይ ብቐረባ ዝከታተሉ ኣካላት የረድኡ። ካዝሜሮ ኣብ ኦልድ ትራፎርድ ክሳብ ዝመጽእ ዓመት ዝጸንሕ ናይ ሓደ ዓመት ኮንትራት ተሪፍዎ ዘሎ ተጻዋታይ እዩ። ዋንጫ ሊግ ኤውሮጳ ጨቢጡ ብቶተንሃም ዝተባረረ ኣውስትራልያዊ ዓላሚ ኣንጄ ፖስቴኮግሉ ንኑኖ ስፕሪቶ ሳንቶ ተኪኡ መዝነት ምዕላም ኖቲንግሃም ፎረስት ክርከብ ከም ዝኽእል ተገሊጹ። ህሉው ኣሰልጣኒ ኖቲንግሃም ፎረስት ፖርቹጋላዊ ኑኖ ስፕሪቶ ሳንቶ ኣብ ጉዳይ ምስጋር ተጻወትቲ ምስ ግሪኻዊ ወናኒ ኢቫንጋሎስ ማሪናክስ ክሰማማዕ ብዘይምኽኣል እዩ ፎረስት ነቲ ዓላሚኣ ከተባርሮ ትደናደን ምህላዋ ዝግለጽ ዘሎ። ንኑኖ ስፕሪቶ ሳንቶ ንምትካእ ብፎረስት ብቐዳምነት ተሓጽዩ ዝርከብ ፖስቴኮግሉ ኣብ ወርሒ ሰነ ናይዚ ዓመት ብስፐርስ ድሕሪ ምብራሩ ዛጊት ምስ ዝኾነት ጋንታ ኣብ ጉዳይ ምዕላም ኣመልኪቱ ካብ ምዝራብ ተቖጢቡ ምህላው ይንገር። ኑኖ ስፕሪቶ ብዛዕባ ምስ ወናኒ ክለቡ ማሪናክስ ዘለዎ ህሉው ርክብ ተሓቲቱ ኣብ ዝሃቦ ምላሽ ዝሓለፈ ዓመት ዝሓሸ ዝምድና ፈጢሮም ብምንባሮም ርክቦም መዓልታዊ ከም ዝነበረ ብምሕባር ሎሚ ዓመት ግን ኣብ መንጎኦም ዘሎ ርክብ ጽቡቕ ከም ዘየለን ሓርፊፉን ከም ዘሎ እዩ ተኣሚኑ። ማንቸስተር ዩናይትድ ንቤልጅማዊ ሓላው ልዳት ሮያል ኣንትዌርፕ ሰነ ላመንስ ንምፍራም ኣብ ውልቃዊ ስምምዓት ብዝምልከት ምስ ወዲ 23 ዓመት ሓላው ልዳት ኣብ ስምምዕ ክትበጽሕ ኣብ ጫፍ በጺሓ ምህላዋ ፋብሪዚዮ ሮማኖ ሓቢሩ። ኣብዚ ዓመት ኣብ ሊግ ቤልጁም ኣርባዕተ ግጥማት ከካይድ እንከሎ ኣርባዕተ ሸቶ ድማ ተቖጺርዎ ኣሎ እዚ ሓላው ልዳት። ዩናይትድ ንሃጓፋት መስመር መጥቃዕታ ብዝግባእ ድሕሪ ምዕባሳ ተሪፍዋ ንዝጸንሐ ንቓዕ ኣብ መስመር ሓላው ልዳት ዝያዳ ዕንወት ከየስዓበላ ንምዕባሱ ኣበርቲዓ ትሰርሕ ምህላዋ ክግለጽ ድሕሪ ምጽናሕ'ዩ ትስፉው ቤልጅማዊ ሓላው ልዳት ሰነ ላመንስ ቀዳማይ ምርጫ ኮይኑ ቀሪቡ። ድሒረን ኣብ ቤልጁም ዝመደበረን ማዕከናት ዜና ማንቸስተር ዩናይትድ ሳነ ላመንስ ኣብ ውልቃዊ ስምምዓት ኣብ ምርዳእ ከም ዝበጽሑ ይገልጻ ኣለዋ። እዚ ብክለቡ ሮያል ኣንትዌርፕ 17 ሚልዮን ፓውንድ ዝትመን ሓላው ልዳት ዝሓለፈ ናይ ውድድር ዓመት ካብ ዘካየዶም 44 ግጥማት ኣብ 10 ልዳቱ ዓቂቡ ከም ዝወጸ ሰነዳቱ የረድኡ። ፖርቱጋላዊ ተኸላኸላይ ማንቸስተር ሲቲ ሩበን ዲያዝ ክሳብ ሰነ 2029 ኣብ ኢትሓድ ዘጽንሖ ሓድሽ ውዕል ከም ዝኣሰረ ክለቡ ወግዓዊ ጌራ። ኣብ 2020 ካብ ቤኔፊካ ናብ ማንቸስተር ሲቲ ድሕሪ ምጽንባሩ ካብ ወሰንቲ ኣባላት እታ ጋንታ ክኸውን ዝኸኣለ ዲያዝ፣ ኣብ ዘቤታውን ኤውሮጳውን ዓወታት ማንቸስተር ሲቲ ብዕዙዝ ኣበርክቶኦም ካብ ዝግለጹ ተጻወትቲ ሲቲዘንስ እዩ። ናይ መሪሕነት ዓቕሙ፣ ቀጻልነት ዘለዎ ቁመንኡን ናይ ምክልኻል ዓቕሙን ድማ ኣብ ዓይኒ ፔፕ ጓርዲዮላ ሓደ ካብቶም ዝሕፈሩ ተጻወትቲ ናይታ ጋንታ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።